راديو إيرنا راديو إيرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كبرى سمعتي نايلومي عربي عسرت مسكرن فنونا كمترو بزينا كفلميو أرستات نهو أبير ترى 57 ميتايت كاب قلعو أب تمرت يلون كبل مصنعتي سيف ذا تشيلدرن قليسو جنرال البرهان نأمباسادر إيرتراب سودان أزراريبو جبتي من السودان دوب سودان أب الزباو قدات تميايتا راديو إيرنا زيناب زرزر أب شمون تهاجرات علم سرعة تمرتي أب قلعو أب أزيو كبير حدا وديو كم زلو سيف ذا تشيلدرن استباله أقراو تكال أب زدالو تسب قليسو أتي زحش متسا مهنات بيولد فورورد بيتر بزبلا رستي استدالو سفيح تسب تمرت قلعو أب أزيو كبير حدا وديو قلو كاب زبلن شمون تهاجرات أتنشوعته أب تحت سهرة زركبا هاجرات أفريقيان نساتن ديمقراطية ريبوبليك كونغو نيجيريا سومال سودان دبوب سودان مالن ليبيان كاب أفريقيا شام نيتن دما أفغانستانين لبدا كورونا فيروس قدم جمارو أبزنا برجيزي أبزن هجرات كاب زركبو كاب شدشتك 14 عام زعد ميوم قلعو أتوم أستا 900 ويدما تشعت كاب 10 قلعو ما سرتاو تمرتي زي رخويوم قلعو أبز تفلالي هجرات ناي تمرت عدلات زنفقوم زلو زي بقوع محدرا منقستات زبيتاون دوب سجرن قجتات سدت هيمانوتن كالق مسك قطبا بوليتيكا كويناتن بهلن ستحازر قحيتاتن كخون كم زغل يتكاز بدرجة عالم 63 مليون زقمتو عدميوم نتمرت زاخل قلعو ناي تمرت عدل كم زي رخبوز تغسه تسبساب سيف ذا تشيلدرن اتوم لعلي فرقي كابزياتهم تحت سهرة بزركبا هجرات زنبرو مخانوم أملكيتو أبدوب سودان سانشمونتن ميتاويت قلعو ناي تمرت عدل كم زي رخبو دما كم أبنت يرد أبير تراون 57 ميتايت كاب قلعو أب تمرتي كم زيلو أتي أبريطانيا زمدبرو هاجراو تكال أب زدالو 76 قص أزحزه مصنعتها وتصبصب يحبر أبومبر لألا بيت مخرج السودان جنرال عبد الفتاح البرهان نأمباسادر منقس إرتراب تهاجر عيسى أحمد عيسى زراريبو እቲ ጀነራል ነቲ ኣምባሳደር በ6 መስከረም ኣብ ካርቱም ኣብ ዝርከብ ቤተ መንግስቲ ብምጽዋዕ ከም ዘዘራረቦ ዝተቐሳ ማዕከናት ዜና ሱዳን ዕላማ ትዝርብ ኣብ ህልው ዝምድና ክልቲአን ሃገራት ዘተኮረ ምንባሩ ኣሚተን እንተኾነ ዝርዝር ናይቲ ክልቲኦም ወገናት ዝተዘራረብሉ ዛዕባ ኣይተፈልጠን መንግስቲ ሱዳን ኣብ ካርቱም ንዝርከብ ኤምባሲ ኤርትራ ክዓጽዎ ከም ዝኽእል ዝሓለፈ ሰሙን ናብቲ ቤት ጽሕፈት ኣብ ዝለኣኾ ደብዳቤ ምግላጹ ዲፕሎማስያን ምንጭታት ንራድዮ ኤረና ሓቢሮም እዮም እቲ መንግስቲ ነዚ መጠንቀቕታ ዘቕረበ ኣብ ሱዳን ዝርከብ ኤምባሲ ኤርትራ ምስ ኤምባሲ ኢትዮጵያ ብምትሕብባር ኣብ ስልያን ካልእ እቲ መንግስቲ ዘይሕጋዊ ዝበሎ ተግባራትን ስለ ዝተዋፈረ ምዃኑ ተጠቒሱ ሱዳን ብዛዕባቶም ተቐቲሎም ርእሶም ኣብ ሩባ ተከዘ ዝተረኽበ ተወላዶ ትግራይ ብዝምልከት ተባሂሉ እውን ኣብ ካርቱም ንዝመደበሩ ኣምባሳደር ኢትዮጵያ ብ30 ነሓሴ ኣዘራሪባ ግብፂ ምስ ሱዳንን ደቡብ ሱዳንን ኣጠቓቕማ ናይል ዝርከቦ ኣብ ሓያሎ ዞባዊ ጉዳያት ከምዚ ተመያየጠት ኣፍሊጣ ብረቡዕ 8 መስከረም ንሚኒስተር ጉዳያት ወፃኢ ሱዳን ማርያም ሳድቅ አልማህዲ ኣብ ካይሮ ዘዘራረበ ሚኒስተር ጉዳያት ወፃኢ ግብፂ ሳምሕ ሹክሪ ዝምድና ክልቲአን ሃገራት ኣብ ጽቡቕ ኩነታት ከም ዘሎ ድሕሪ ምግምጋም ሃገሩ ሱዳን ሒዛቶ ንዘላ ናይ መሰጋገር መድረኽ ብዝለዓለ ደገፋ ከም እትቕጽል ኣረጋጊጹ ሚኒስተር ሾክሪ ኣብ ትዕለተቲ ንሚኒስተር ጉዳያት ወፃኢ ደቡብ ሱዳን ቢያትሪስ ካሚሳ ዋኒውን ኣብ ቤት ጽሕፈቱ ድሕሪ ምትእንጋድ ኣብ ክልተኣዊ ዝምድናን ክትግበሩ ዝኽእሉ ናይ ምትሕጋዝ መደባትን ተመያይጡ ሚኒስተር ጉዳያት ወፃኢ ግብፂ ኣብቲ ምስ ሱዳናዊትን ደቡብ ሱዳናዊትን መዘናታቱ ዘካየዶ ርክባት ኣብ ጉዳያት ኣህጉር ኣፍሪቃን ሃገራት ዓረብን ዘተኮረ ኣርእስታት ምዝታዩ ካብ ቤት ጽሕፈቱ ዝወፀ መግለጺ ኣፍሊጡ እዞም ሚኒስተራት ሓደ መዓልቲ ቅድሚቲ 5 መስከረም ዝተኻየደ መበል 156 ዋዕላ ቤት ምኽሪ ማሕበር ሃገራት ዓረብዮም ተራኺቦም ክቡራት ሰማዕትና ዜና ተዛዚሙሎ ዕላል ምስ ንጉስ ዓርከይ ክህልወናዩ ሓቢርና ንከታተል راديو إيرنا راديو إيرنا كاب كتما باريس محلالف في إرتوران غازت إنياتا زدالو نتا راديو علال مس نقص عركي
ሓያሉ ዓመታት ገይሩ ሕጂ ሚኒስትር ወጻኢ ዝምድናታት ኤርትራ ኣቶ ዑስማን መንግስቲ ኤርትራ ኣሲርዎም ዘሎ ላዕለዎት ሓለፍቲ ህዝባዊ ግንባር ጽቡቕ ከም ዘለዉ ኣዘንቲዩልና ነይሩ። ቅድሚኡ እውን ሓደ ጸጋይ ድንሽ ዝብልዎ እቶም ተኣሲሮም ዘለዉ ሰበስልጣን ነዚ ዘሎ መንግስቲ ዝያዳ ከም ዝብጽሕዎ ከረድእ ፈታቲኑ ነይሩ። እዞም ክልተ ጊዜያውያን ሰበስልጣን ብመንግስቲ ኤርትራ ዝውሰድ ስጉምቲ ንጽቡቕ ቶም ግዳያት ምዃኑ ከም መላኽቱ ዝደለዩ ይመስሉ። ከምዚ ዓይነት ኣረዳድኣ ዘለዎም ዜጋታት እዚኣቶም ጥራይ እንተዝኾኑ ብዙሕ ሽግር ኣይመሃለወናን። መንግስቲ ዝገበረ እንተገበረ ውፅኢቱ ንሰናይ ክኸውን እዩ ኢሎም ከኣምኑ ዝመረጹሲ ውሑዳት ኣይኮኑን። ተምሳል ዞም ሰባት ዝኾነ ንጉሰ እውን ቅድሚ ገለ ዓመታት ሓደ ኣብ ሕልሚ ተመርኮሰ ሕልሚ ኣዕሊሉኒ ነይሩ። ክሳብ ሕጂ እውን ካብ ሕልሚ ተበራበረን። እንታ ፖለቲካ እምበር ሓሊመ በለ ንጉሰ ክግረመሉ እናተጸበየኒ። ከመራዳዳኢ እንተኾይኑ ንጉሰ ዓርከይ ኩሉ ግዜ ብሕልሚ ዘሎ። እንታይ ዳ ሓሊምካ ሓተትክዎ ንኽሕጉሶ። እዞም ተኣሲሮም ኣለዉ ዝበሃሉ ናይ ቀደም ሰበስልጣን መንግስቲ ሲ ወፂኦም ኣሕልመልካ ኢሉ ኣገረመኒ። ንጉሰ እውን ከማና ጽቡቕ ይምነየሎም እዩ ድማ በልኩ። ኣብ ከመይ ኩነታት ዳ ወፂኦም ርኢኻዮም? ዝገርመካ ኣኼባ ገይሮም እየ መጀመርያ ዝሪኦም። ኩሎም እብለካ ምሉቕሉቕ እብሉ ወላ ኣንቲ ዘይኮኑ። ንሳቶም ተመሊሶም እብለካ በቶም ተኣሲሮም ኢሎም ዝጭነቕሎም እግረሙ። ኣነስ ኣብ ክንድቶም ዝጣበቕሎም ዝነበሩ ሕፍር ይለልካ። ምስ ወፁ እንታይ ደም ዝብሉ መስለካ? እንታይ ዝቕሉ ጫውጫው እንታይ ኮይና ኢልናኩ ኢሎም ነቶም ተቃወምቲና ዝብሉ ኣበይ ዘለኹም ኢኹም ኢሎም ኣይመዓትዎመ። ኣነስ ግርም ኮ ኢሉኒ። እወ ንስኻ ዝተገርም ሰብ እንዲኻ። ሕልምኻ ዳ ዘገርም ይክኾን እምበር እንታይ ዳ እንታይ መቕብለካ ሚልዮን ዘይረአየ ኣመንን እዩ። ልክ ሓቂ ዝመስል ሕልሚ ኮይ ቅርብ ዶ ጴጥሮስ ሰሎሞን ናብ ዝሕቑ ጎቢጡ ርአዮ እምበር ካልኦት ሙሉቕሉቕ እብሉ ለካ ዓብዪ መንግስትና ይከናኸኖም እዩ ነይሩ ኢልና ኮይና ከም ንግረም ኮይና። ኣብ ሕልምኻ እዩ ሓቀይ? እዚኡ ምስ ተበራበርኩ እንታይ ደኢለ ምን ፍልጥ መንግስቲ ኣብቲ ዘለዎ ኮይኑ ተራዳዲእዎም ኩሉ ጌጋታቶም ተኣሪሞም ጽቡቕ ነብሩ ተለዋኻ ንሕና ናስኽልና ኣፍና ዝሃበና ንዛረብ ዘለና። እንታይ እሞ መንግስቲ ኸረድኦም ኣሲሩ ዘረድኦ ሰብ ደለዎ እዩ። ክንደም ካብ ጌጋኦም ተኣሪሞም ዝወፁ? ኣሃ ከምኡ ማለትካ ተኾይኑ ዳ ኣሰኪሑ ጌጋኦም ከም ዝእመኑ ጌርዎም ተኾይኑ ማለትካ እንድዩ? ኣብቲ ሕልምስ ከም እንድዩ ገሊኡ ሰብ ክብል ሰሚዐ እዮ። ገለ ገይሩ ሓሳባቶም ከም ዝቕይሩ ገይርዎም ኣሎ እብሉ ገሊኦም።
نساتهم قنا بزقنع من قسنا كمي قلنا زي تأمامنا تميلسهم تقريمهم زارونا شمو ولا تنقرب ترتاري زنبرنا كوينا نحفر እሞ ተሓፍር ዘለኻ ከምኡ ብምሕላምካ حلمك ولا انت زعفري ولا دريت مالي حلمي قنا أتبقى أنا بحكي زقربت قدو هاي ناسي ولا مستساكوكي بقالي شنقسي أنا بحكي زقنا وين تسمعني كمو قتيمة كيف فلتن ከመይ ገጢመኒ ይፈልጠን كم زي حلمي مغانو النافلة كاسي عزو قم حيالو زتلعله كم زي بحكي وين سمعك ከምኡ ዝስማዓካ ዓይነት ሕልሚ ኣለዎ أنا زاقم عندي غينة በለኒ ንጉሰ ገጹ እናኸልዐ ናትካ እኳ ሞ ዘገርም የብሎን زقرم يبلون እንታይ ዘገርም እንዳ ኣለዎ ኩሉ ግዜ ኣብ ሕልሚ እንዲኻ ትነበር ቀጭ መጺዎ እናጠመተኒ በሸነኽ ሕቆ ንጉሰ ሓደ ንኽልቴና ዝፈልጠና ተጋዳላይ ኣድም ናባና ክመጽእ ኣድሃብኩ تقاطعتي جغت قاطعلقن በለና ንኽልቴና እናሰሓቐ ሃንደበት ሕውስ ስለ ዝበለና ካልእ ኣርእስቲ ክንፈጥር ኣይከኣልናን ምስ ንጉስ እንታይ ክንገብር ኢልካና ኣብ ሕልሙ ተመርኪሱ እናተኻትዐና እሞ እንታይ ኢና ክንገብሮ حلمي حكي لجي قاطعك زلو إيه نقصي دي حلمي مفتاح زبلو تأمن له ديقة أنتي إلي حلمي حكى خوانق إليز ولا جلقو ንጉሰ እቲ ዘረባ ሃንደበት ከም ዝኾነ ይፍለጥ حكينا مغان تقولو كيلو قدتني يعني تسبد حسبون ديو أب حلمي زنت أبارق ناب حكيك غربنا قدتني ሰሓቕ እናተፈራረቐኒ እቲ ሰብ ኣብ ጉድ ዓለም ዝሓልም ዓይነት ተኾይኑ ኸ ሕልሙ እንታይ ዓይነት ይኸውን ሓተትክዎም ፍሽኽታ ኣብ ኣደም ጽዋ ገብ ንጉሰ ረኣኹ ناي حلمي دا انتاغ نولينا حلمي سكوير دي غنتو بلو ኢሉ ሰሓቐ ቀጭ ዝመጸ ንጉሰ تعزو غنيت اندي نقرأ داي وسن نبل ኢሉ ነታ ዝጸንሐት ክትዕ ከዘንትወሉ ጀመረ نعناسي
من كنا نبزع بازم بحد زنبرو كلتا قجلة نزارب إذ بلانا በለ ንጉሰ ኣውራ ናብ ኣድም ናጠመተ ተጋደልቲ ንሓድሕዶም ቀረቡ ዲኻ ትብል ዘለኻ ኣደም ኣይተሓጐሰሉን ማለቲ እዞም ሰባት እዚኣቶም ክንደይ ምስጢር ኣብ መንጎኦም ነይርዎም እዩ ካብ ምስይ ከዓ ንሓድሕዶም ቀረቡ ማለት ንጉሰ ነታ ዘረባ ክዕርያ ፈተነ ዝዕረ ግን ኣይነበራን من من يقربو ዘይኮነስ ኣይና ሓሳብ ናብ መን ይቕረብ እዩ ዘገድስ ቅልል ዝበለ መረዳእታ ሃቦ እማነ ዘይኮም እየ ዝብል ዘለኹ ንሳቶም ብኣንሳብ ኮይኖም ብዙሕ ነገራት ዝስእሉ ስለ ዝነበሩስ ብዙሕ ዘቀራርቦም ኣለዎም እናበለ ንጉሰ ነታ ዘረባ ከናውሓ ፈተነ ኣድም ካብ ምምላስ ሓፂር ቆላሕታ ሂብካ ጥራይ መሕላፉ ዝመረፀ ይመስል ናባይ ግልጽ በለ እዞም ጉጅለ 15 ግና ስለምንታዮም ንሳቶም ጥራይ ኮይኖም ተሪፎም ማለተይ መስናቶም ዝመሳሰል ርእይቶ ዘለዎም ካልኦት ተጋደልቲ ስለምንታይ ዘይተሓወሱ ጉጅለ 15 ክበሃል ከሎ ተቁጥሪ 15 ጥራይ ጌርኩም ዲኹም ትወስድዎ ኣብ ዝኾነ ምንቅስቓስ እቶም ዝረኣዩ ሰባት ውሕዳት እዮም ምስኣቶም ዝደናገፁ ግና ብዙሓት ኢኻ ትረክብ ባው ግንባር ካብ ቀደም ዝጥቀመላ ኣገባብ ኣላቶ እቲ ብድሕሪት ኮይኑ ዘጫፍር ብዙሕ ኣይግደሰሉን እዚ ብድሕሪት ዘጫፍር ነቲ ዝሓየለ ከድንቕ ዝምርፅ ዓይነት እዩ ነቶም መራሕቲ ቀልጢፍካ ስጉምቲን ተወሲድካሎም ግና ተኻልእ ጭርኣ ደጉላ ትሃድም ዝብል መግለፂ ሃበና ንጉሰ ፍሽኽ ክብል ጀመረ ገለ ካብዞም ዘለዉ ሚኒስትራት ምስኣቶም ነይሮም ጠሊሞሞም እዮም ዝበሃል ከመይ ይመስለካ ዝብል ሕቶ ከቕርበሉ ደፈርኩ ንጉሰ ኣብ ክንዳይ እተሰቀቐ ይመስል ሚኒስትራት ስለጠለሞም እዮም ፈሺሎም ክትብል እኳ ዝከኣል ኣይመስለንን ተጠሊሞም እንተኾይኖም ብወታደራት እዮም ተጠሊሞም ሚኒስትራት እኳ ብጀካቲ ፕረዚደንት ተኣዘዞ ምግባር ናይ ምቕያር ሓይሊ ይብሎምን ሚኒስትራት ካኾኑን ኣሲሮም ወታደራት እዮም ዝኣስሩ ወታደር ድማ ካብ ፖለቲካ ናፃ ይኸውን ዘለዎ ኣብዚ ናትና እቲ ሃገራውነትን ፖለቲካን ኩሉ ግዜ ተሓናፈፀ እዩ ዝነብር ለቲ ዝሓየለ ኣካል ምድጋፍ ከም ሃገራውነት ዝረኣየሉ ኣጋጣሚ ብዙሕ እዩ ባዕልና እንተኾናስ ቀደም ጀባ ሰጊግና ዘይኮነን ሃገር ኣምፂና እቲ ሰራዊት ከዓ ፀግዒ ክሕዝ ግድን ኮይኑዎ ጀነራላትና ዝበዝሕ ግዜ ከም ካድራት እዮም ዝምድሩ እዞም ተኣሲሮም ዘለዉ ሚኒስትራት ተኾኑኸ ተዋጋእቲ ዝነበሩ እንትዮም ናይ ሃገርና ጉዳይ እቲ ነገር ሕውሽውሽ ዝበለ እዩ ኣቶም ደቂ ኣብ ዘይደለኽዎ ናይ ፖለቲካ ሃውተታን በረእቲኹምኒ በሉ ባዕልኹም ትፈልጡ ክትዕኹም ቀፅሉ ንሕና ሕጂ ደቅና ንዕብየሉ እዋን እዩ ግደፉና ኢሉና እናሰሓቐ ተፈለየና ንጉሰ ንገለ እዋን ዝም በለ ኣነ እውን ኣብ ሓሳብ ኣተኹ ከም በዓል ኣድም ዝመሰሉ ንእስነቶም ዝወፈዩ ተጋደልቲ እዚ ዘሎ ሃዋህው ከም ዘይምልከቶም ኮይኖም ዝሃድምሉ ኩነታት ምፍጣሩ ገረመኒ ኣብ ክንዲ ዓወቲ ተኣወቲ ኮይኖም ዘማርሉ እዋን ምዃኑ እውን ደንፀወኒ
ግቡእካ ፈጺምካ መሰልካ ዘይተሓተሉ ኩነታት ምናልባሽ ኣብ ሃገርና ጥራይ ዝህሉ ግቡእካ ዝፈጸምካሉ መመሊስካ ክትውስኽን ዘጉደልካዮን ኢኻ ትንገር በዓል ንጉሰ ግና ካልእ ዓይነት ሕልሚ ይሓልሙ